ሳምሪ ሽኮር፣ እዛ ዓዲ ግን ኬፍ ዘለዎ። ማራ ኸኣ እምበር፣ ወረ ካልእ ዘይረኣኽዮ ኣሎ፣ ሕጂ ክወስደኪ እየ። እዋይ፣ ኣቲ ኣብዚ ከለና ኸኣ እኮ ምሳሕ ሰዓት ኣኺሉ፣ ንኸይድ እባ። ብዘይ ንሱ ሰብኣይኪ ዝፈተወኒ ይመስልኒ ከየባረና። ብዛዕባኡ ጸገም የለን። ዮነይ ማራ እዩ ሽኮር። ምሳሕ ገለ ባዕሉ እዩ ሰሪሑ ዝበልዕ። ደሓር ከኣሲ እንታይ ከፊእዎ እዩ ንዓኺ ዝጸልኣኪ? እንድዒ ኩሉ ግዜ ተጸዊጉ እዩ ዝጥምተኒ። ባህሪ እቲ ራሄለይ። እምበር ዮነይ ማራ እዩ ሰብ ዝፈቱ። እውይ፣ ሰብ ዝፈቱስ ኣለኪ፣ ቤተሰብኩም። ከስሕቐካ መዓት። መን እዩ ራእሲ ድዩ? እወ። ትማሊ ጽቡቕ ገይሩ እዩ ዛዊርኪ ምሽ? እወ። ሳምሪ፣ እንታይ ደይ ክሓተኪ ኢላ? ሓደ ጎረቤትኩም ኣሎ፣ ማራ ኬፍ ዘለዎ። ኣሌክ ሽሙ። ተመሱ። ብዛዕባኡ እንታይ ድዩ መሲልኪ ራእሲ? ካብ ሓደ ኤርትራዊ ክትጽበዮ ዘይትኽእል ብጣዕሚ ኣጸያፊ ነገር። ዋ፣ እንታይ ድዩ ኢልኪ? እንታይ እሞ ክብለኪ እየ? ብዙሕ እዩ። እዚ ትብልዮ ዘለኺ እኮ ኣፍልጦ የብለይን እንድዩ፣ ግን ክገብሮ ይኽእል እዩ። ኣይገብሮን እዩ ገለስ ኣይበሃልን እዩ። እቲ ወዲ ማራ እዩ ስዲ። ዋ፣ ንዓይ እንታይ ኢሉኒ ትፈልጢ? እንታይ? ምሸት ምሸት ትገብርዎስ ክሰምዖ እየ ዘምስ እኳ ኢሉኒ። እዋ፣ ብዛዕባ ምንታይ ማለት እዩ? እንታይ ምዃና እሱ እዩ ዝፈልጣ። እዋ፣ እዚኣስ እዋ። ጸናጸነኩም ኣሎ ማለት እኮ እዩ። ገሪምኪ? ብጣዕሚ እያ በሳ። ዋይ፣ እዛ ዓርከይ፣ ሕጂ ደኣ ገለ ዓይነት እንድየ ግጥሚ ክገጥመላ ኣብዚኣ። ቤላ ገይረ። ሓቂ ድዩ ሓቂ እዚ ናይ ቲክቶክ ሌላ? ሓቂ ድዩ እታ ሓቂ እዚ ናይ ላይፍ ሌላ? ሓቂ ድዩ እታ ሓቂ እዚ ናይ ቲክቶክ ሌላ? ሓቂ ድዩ ሓቂ እዚ ናይ ላይፍ ሌላ? ታፕታፕ ግበር እንዳበልካ፣ ፎሎው ግበር ትሕሸካ፣ ሸር ግበሮ ናብ ፍሬንድኻ። ናይዛ ዓርከይ ግን፣ ናይዛ ዓርከይ ግን ትርጉም ዘይብላ፣ ትርጉም ዘይብላ እንዳበለ ቤላ ያ ቤላ ረኺብዋ እታ ዓባይ ጓላ። ተረን እላላሎይ እላለየ ኣብ ላይፍ ትሓድር ካብ ሲንግል ክትወፅእ ካብ ዘይብልካ ፋካ ንዶና ተውፅእ ፈፂምካ ይከኣልንዩ። እዚ ናይ ቲክቶክ ፍቕሪ ብኣካል ምስ ኣዕለልካ ናይ ግድን ትኹሪ ኣብ ቲክቶክ ትሓድሪ ሓዳር እባ ግበሪ። ገለ ዓይነት ግጥሚ፣ ገለ ዓይነት ግጥሚ ረኺበያ፣ ረኺበያ። ፓ! ኣታ እዚኣሲ ደራፋይ ከማን ተወሰዳ ኣይፍለጥኒ። ኣብ ህይወትካ ደጋጥም ቤላ ሕጂ ከምዚኣ ገይረ ገለ ዓይነት ገይረሉ ኣለኹ። ከጉህዮ እየ፣ ከጉህዮ ነዚ ሓደ ሸረፍ። መረኻኸበሉ። ቶሚ፣ ስለምንታይ ግን ዘይትበልዕ? ኣይ፣ ሕጂ በሊዐ መፂአ። ኣኽለኒ። እሺ፣ ብላዕ። ኣኽለኒ፣ ኣኽለኒ፣ ሕጂ በሊዐ መፂአ። በቃ፣ ኣነ ከኣ ኣኽለኒ። ሕሳብ ክኸፍሎ። ዋ፣ ግደፊ፣ ግደፊ። ግደፊ፣ ባዕለይ ተኸፍሎ። ንዓ፣ ንዓ፣ ንዓ ናባይ። እንታይ ጸገም ኣሎ ባዕለይ ተኸፈልኮስ? ዋቲ፣ ሰብኣይ ኮነ ሰበይቲ ክትከፍል ጽቡቕ ዘይኮነ? ዋ፣ እንታይ ጸገም ኣሎ? ኣብዚ ግዜ እዚ ሰብኣይ ይኹን ሰበይቲ ገንዘብ ክሕዙ ይኽእሉ እዮም መስለኒ። ጸገምስ የብሉን፣ ግን ሰብኣይ ኮነ ሰበይቲ ክትከፍል ዋ፣ ውርደት ኮይኑ ይስምዓኒ ዋ። ውርደት ኮይኑ ይስምዓኒ? ዋ። እሞ ከምዞም ናይ ቀደም ሰባት ኢኻ በለኒ። ኣየይ፣ እንታይ ማለት ኢኻ ናይ ቀደም ሰባት ኣታ? ሕጂ ኸኣ ናብ ናይ ቀደም ሰባት ዶ መሊስኩምና? ኣቤት ዕድል፣ ኣቤት ዕድል። ገለኦም ኣይዛረቡ ኢልኩም። መን ማለትካ እዩ? ንስኹም ክትብል ከለኻ? ኣቲ ብሎ ትፍላዕ ዓርከይ ከኣ ስኢሉ በቃ። ባይ። በላኢና። ኣሌክ ዓርክኻ ድዩ? መን እዩ ኣሌክ? ዓርኩ ፊሊ። ኣይፈልጦን እየ። ግን ንዚ ወዲ እንተ ረኣኹስ ገለ ጽልኢ ዘለኪ መስል። ደሓን ዲኺ? ብዛዕባይ ዝኾነ ነገር ኣይበሉኻን? ኣይበሉንን። እንታይ ድዮም ክብሉኒ? ደሓን። ግን ብዛዕባይ ዝኾነ ነገር ተኢሎምኻ ከይትኣምን። ኩሉ ዝብሉኻ ሓሶት እዩ። ሕራይ ዶ? ዋ፣ እንታይ ድዮም ክብሉኒ? ኣፍሪሕኽኒ እኮ። ዋ፣ ድበሉ ይበሉኻ። ሓሳዊ ሰብ ደኣ ዝብሎ ዶ ይጠፍኦ እዩ? ግን ንስኻ ኣነ ዝብለካ ጥራሕ ክትኣምን ዘለካ። ሕራይ ዶ? ዋ። ኢዳ፣ ኣለኻ ዶ? ኣለኹ። ባይ ተጠራጢርካ ዲኻ? ካባይ ንላዕሊ ንኦም ዲኻ ትኣምን? እንታይ ኣምሲለ ንዕኡ ዝኣምና እንተ ኢሉለይ፣ ንዓኺ ዘይኣምን። ንስኻ እኮ ናተይ እኮ ኢኻ። እዋ! ኣታ ዳራ የለይ። ውግያ ኣረ ብሰዓት መውታ። ኣታ ምስ ሓደ ፋራ ቲክቶክ ሰሪዓ። መን እያ? ኣታ ንሳ እምበር እታ ዓይኒ ድሙ ከላ መን መሲልካ? ናይ ተተኪላ እኮ እያ ምስ ቲክቶክ ሰሪዓ። በዚ ትክክ መሲልዋ። ኣታ ዓርኩ ደይ ትኽልያ እንድሕር ደይ ትሽርሸር ገለ ኮንካ ስቕ ደይ ትብል ኢኻ። ኣታ ሳክት እምበር ተሓሰባ ገለ ስሒቕኒ። ባ። ኣስሒቕካ ወላ ኣሕሪቕካ? ባ። ኣታ ንዓባ ዝዓርከይ። ኣነ እኮ ኣለከ። እንታይ በዚ ገለ ሽርሸር? ተደስ ሸርሺርካ ደኣ እሞ ከልዮም ዓለሞም ምርኣይ እዩ። እንታይ ሓበጠካ ንዓኻ? እስከ ሸይፈኒ ኸ እንታይ እዩ? መን እዩ? ኣታ ናለካ ሓደ ገመል ዝመስል እዩ። ስቕ ኢሉ ሓደ ፋራ። እው እዛ ወዲ፣ እው ክትቅርጥብ። ኢታ ትግጥሞ ድያ? ዋ፣ ጽቡቅ ገይረ ከኣ እምበር። ኣታ ደይ ትሰለየትካ ዓይባ እዩ እዚ። ዋ፣ እሞ ባዕልኻ ላሊኻ ማለት እዩ። ዋ። ኣንታ በይ ክላለዮም ደኣ ወሪድኒ ግን ክላለዩ ከለውስ ብሓደ ኢና ነይርና። እሾ? ሞስኻ ደኣ ኮርሜል ኪኻ ላሊኻዮም። ናተይ ናታን ጉዳይ ስለ ትፈልጥ ነበርካ። እባ። እንታይ ኣነ ዘይግጥሞ ነገር ኣሎ ዲኻ? ዘይተወደአ ጉዳይ ኣለካ ድዩ? ዶስ ተጣዒስካ ኢኻ? እታ ተኾይነ በዚ ጣዕስ ኣሊብካ ይጎዳእካ። ኣታ ወደሞይ። ዋይ፣ ለቂሱ። ኣታ? ራሲ። ደሓን ዶ? ኣመምስያ። እንታይ እስካ ሕጂ ደቂስካ ደኣ? ደሓን ዲኻ? ኣታ ተቐጺዕና ኣታ። ዋይ፣ ተካል ስማዕ። እንታይ ደኣ ኣብዚ ካብ ደቂ ዝኣኸ ነጊርካ ደኣ? ኣዛነ ለካ ሳልስተይ፣ ሕቖይ ከማን ክሕመኒ ጀሚረ ሕጅስ። ወዲ ኣይተ። ሸዓ ምሸት ድያ? እታ ማንቸስተር ክትርኢ ምስ ከድካ። ሸዓ ምሸት፣ ሸዓ ምሸት ሰጎጎ ደሞ። ድፍን እስከ በጃኻ ኢለካ። ኢልናካ እኮ፣ ዘረባ ሰብ ኣይሰምዕንካ እምበር፣ ማንቸስ ሓዳርካ ኣይትገብረልካን እያ። ብግቡእ ሓዳርካ ምራሕ ኢልናካ። ንስኻ ግን ዘረባይ እዝኒ ምሃብ ኣቢኻዮ። ኣንታ እንታይ እሞ ሕጂ ከምዚ ኢልናካ ነይርካ ተበልካስ እንታይ እሞ ክገብረለይ ንዓይ? ብነብስኻ ደኣ ዘረባ ሰብ ኣይሰምዕንካ እምበር። እንታይ ከ ደኣ፣ ንዓስኪ በጃኻ ኢልናካ ኣለዮ ዝኸበርታ። ንረኣዮ ከማን ጽቡቕ ኣይኮነን። ኣንታ ውሽጢ ክኣቱ ተዝፍቀደኒ ዶ ኣብዚ ደቂሰ ኣለኹ ኢልካኒ ኢኻ? እዋይ ተካል ስማዕ። እሞ ካብ ኩሉ ኣኸሰይ እኳ። ይገርመካ እዩ። ከምዚ በይነይ ዘለኹ ኮይኑ እኳ ይስምዓኒ ዘሎ። ገለ ዓይነት ቅጽዓት እያ ቀጺዓትኒ። ኣታ ሰነፍ! ወዲ መን ክትበሃል ኢኻ ኣታ? ኣብ ዓሌትና ከማን ሰበይቲ ተፍርሖ ሰብኣይ ዘይብልና? ወኽንደይ ትሓምቕ ኢኻ ኣንታ? ለኽሶስ ለኽሶስ ኣይትበል ዋእ! ጭእ! እንታይ ኢኻ ክገብር ደሊኻኒ? ኣብ ርእሲ ጌጋስ ጌጋ ክውስኽ? ደሓር ከኣ ናይ ሎሚ ከም ቀደም ዘለዋ ከይመስለካ። ናይ ሎሚ ኣዋልድ ስለ ክገብራ ካብ ጀመራ ግን። ስዳ ሓቅኻ። ኣበይ ከላ? ንዒ ድራር ቀርብልና እስኪ በላ። ጥሜት እኮ ሜትና። ኣላ ራእሲ፣ ኣብዚ ገዛ መግቢ ካብ ዘይስራሕ ክንደይ ድዩ ኮይኑ ዘሎ? ወዳኢተ። መብኹል እያ ተቐጽዓካ ዘላ። ኩሉ ሙሉ እዩ። ከመይ ኣምሲኻ ራእሲ? ሰላም። ናበይ ደኣ? ዝውጽእ ኣለኒ። ብሩኽ ምሸት። ኣንታ ኣነስ ቡን ክተስቲና ብሓደ ዕልል ክነምሲ ኢና ሓሲበ ነይረ። ቡን ደኣ እሞ ፍቐድኡ ዶ ትሕንፍዮ ኣለኻን? ከይደ ግዳ ብሩኽ ምሸት። ናበይ ክትኸዲ ንምሸት እንተ? ራእሲ። ኣቤት። ቡን ተደሊኻ ንሓውኻ ፍትሓለይ በሎ ኢኻ። ወዲ መዚ ፍትሓ ኣይሰትን፣ ኣይሰትን። ዋ፣ ንስኻ ኸ ናይ ብሓቂ ኣነ ቡን ከፍልሓልካ ተጸቢኻ? ኣንታ ወደሞይ፣ ኣነ ኸ ዘንጎም ዘለኹ ሰበይትኻ እንድያ ሓውኻ ቡን የፍልሓልካ ዘላ። በቃ እሞ ክኸይድ ኣነ። ናበይ ክትከይድ? ክኸይድ ማለት ተቖጸራ? ኣንታ ብዕም እንድያ፣ ተገዘብ ከምዚ እያ። ብሓንሳብ ንኣቱ ንዓናይ። ዋ፣ እንታይ ድብል ዘሎ? ክኸይድ እባ እንታይ ረኸብለካ ጸኒሐ? ኣታ ፊላ ኣርኪሖም እንዳ። ኣብዚኣ ከላ ተገዛ እሞ እንታይ እሞ? ዘይሎማዓንቲ ካይድና ኢላካስ? ደይ ኣነስ ቆጸራ ኣለኒ እምበር መካየድ ክኾን እንታይ ጸገም ኣለዎም? ስምዓኒ ፊላ ዓርከይ፣ ንኺድ እሞ ናብታ ገዛ ብሓንሳብ፣ ሽዑ ዋላ ናብ ቆጸራ ብሓንሳብ ንኸይድ። ከላ፣ እሞ እቲ ቆጸራ ዝዓርከይ ናይ በይነይ እኮ ኣይመስለኒ። እዋ። ተፍርስ ዶና ተረኺባ ድያ? ግደፈና እስከ በጃኻ ኢልናካ። እንታይ ኢኻ ወደይ ደየለ ነገር ነዚ ዘረባ ኣደጋግሞ። ባዕ፣ ጭንቀት። ኣንታ እሞ ሕሙም ዲኻ? እንታይ ገዛ ኣብዚኣ ከላስ ንኺድ ብሓንሳብ እሞ ንእቶ። ብድሕሪኡ ብሓንሳብ ቆጸራኻ ንኸይድ። ኣብኡ ከለኻ ዳራት ከትና ባንላልያ። ኣብኡ ከለኻ ኮመንት ገለ ከም ትዛረብ ቃል ንብለልካ፣ እ? ከላ፣ ግደፈኒ እስከ በጃኻ። ቀዳማይ ነገር ኮመንትኻ የድልየኒ እንዲ። ካልኣይ ከኣ ዶና ኣይኮንኩን ቆጺራ፣ ዓጀውጀው ኣይትበል ስቕ ኢልካ። እሞ እንታይ ደኣ እሞ? ወዲ ከሎስ ኣነ ክረኽቦ ዘይደልስ መን ደኣ ኮይኑ እሞ? ዋ፣ መንነቱ ተነጊረካስ ዘይክትሕጎስ ትኽእል ኢኻ ዓርኩ። ቻው ጥራይ ከይደ ኣለኹ። ምሸት ተራኸበና፣ ወይስ ዶ? ዋይዛ ወዲ። ሎሚ ሎሚ እምበር ጠባይ ይቕየርኒ ጀሚሩ። እሞ ኻንካ ተባሂሉ ኾይ። ድርቡሽ። እዋይ ዝዓርከይ። ቤላ ኢኺ መጻጺኺ ዘለኺ። እንታይ እዋን ግዳ ክትሪ በጺሕኪ ደኣ? ስኢልና በዚኣ ኣሊልና ነዛ ነብስኻ ጥል ክንብላ። ቁሩብ። ቤላ ጌርካ። ዶንጌካ ደኣ ኣነኸ? ዋ፣ እንታይ ክሕዝኳ ኢላ? ዋ፣ ህልም እኮ ኢልካ። ኣበይ ማለት እዩ? ኣንታ ፍሊ፣ ኣብ ጥቓኻ ኣለኹ፣ ኣብ መገዲ ኣለኹ። ናብዛ እኮ ሰዓታት ወሲድካ ኣንታ ፍሊ። ክላእ፣ እታ ዓርከይ ዲሳ ክትበቃ ድኾነት ጉዳይ ኣላ ዶ ገለ እናበለ ኣብቲ መንገዲ ጠጠው መጠው ኣቢልኒ። ደሓን ዲኻ? እንታይ ኢኻ ደሊኻኒ? ዋ፣ ኣንታ ፍሊ፣ ዋ ጀምዓ ደይኮናን? ከምዚኣ ኢልናሲ ሓደ ክልተ ስቲ ክነብል ኢና ከነዕልል። ትኽክል፣ ትኽክል ዝዓርከይ። ዋ፣ ወዲ ሹቕ እንዲኻ ስኻ፣ ማራ ኬፍ ኣለካ። ግን ብሓፈሻ ኣነስ ምሻሎ ከምዚ ግድን ደልየካ ስለ ዝበልካኒ እምበር ብኻልእ ኣይኮንኩን። ዋ፣ ምላሽ ዘድልናካ ኣንታ ፍሊ፣ ከመይና ከም ናሓከካን ጠፊእና። እንታይ ግን ሓከካ? ኣንታ ፍሊ፣ ዘልመድካኒ ቋንቋስ ጠፊኡካ ድዩ ወይ ከዓ ቆብቆብ ስለ ዝበልኩ ተገሪምካለይ? ሂዳ። ክሓከካ ትብል ኢኻ፣ ክሓከካ ትብል ዘለኻ። ኩሉ ንሱ። ዋይ፣ ክትጠማመት ገለ ሃንጋ። እንካ ዘይሎም ተበጥሪና ዛሪናካስ ዝብርብር ተብለና። እዋ ዕሹረይ። ኣነ እኮ እታ ዘረባ ሃውካ ስሒቓትኒ፣ ብኻልእ ኣይኮንኩን። እዋ። ብዝኾነ ግን፣ ቀሪብኪ እንዲኺ ዝዓርከይ ተረዲእኽን፣ ማራ ኢኺ መጻጺኺ ደለኺ። ብኢደይ ሒዛ ከማን ናተይ ኢኻ ገለገለ ኢላሃኒ በቃ። እንታይ? መን እያ ትኾን ደላ? ኣንታ ዓርኩ፣ ብዘይካ ንሳ መን ከይትኾን ኢልካ? ኣሃ፣ እታ ናይ በቐዳይ ዶና ማለትካ ድዩ? ሉሉ ሽማ ሉሉ። ከም ስማ ሉሉ ባሕሪ እያ። ቤት ክጽብቕ። ስቕ እስከ በል፣ ንዓይ ሽማ ነገር ኣሎ ከይሓፈረ። ዋ። ኣታ ትፋለጡ ኮንካ ኣባ? ንፋለጥዎ። ደሓር ከኣስ ሉሉ ባሕሪ በይ ትፈልጦ ኢኻ። ሉሉ ባሕሪ ገለ ሽማ ከጽብቕ መዓት ገለ ማለት እዩ። ዋ፣ ኣንታ ፍሊ፣ ምፍላጥ ኣበይ ክንፈልጦ? ግንሲ ይብልዎ። ሕጂ ፍሊ፣ ኣማኽረኒ። እንታይ ክገብር ኣለኒ? እስኪ ኣማኽር ኣብለኒ። እንታይ እሞ እዚ ደኣ እሞ እንታይ ምኽሪ ደሊኻሉ ተዓርከኒ? እንታይ ትገብር መሲልካ? ዋ፣ በቃ ከይድካ ናይ ሄርትኻ ኩሉ ትዝርዝረላ። ፍሊ! ኣቋርጥ ናትካ፣ በቲ ናተይ፣ በቲ ናተይ። ክላ፣ ኣንታ እንታይ ኢኻ ታደይ ትሕዘኒ ወደይ? ዋ፣ ከይድካሲ እቲ ናይ ልብኻ ዕልል ኣብለካ ኣለኹ። ከመይ ጌርካ እሞ ትኹልማ? ንገረና ንሕና ከኣ ስብር ንብሎ። ዋይ፣ እዛ ወዲ መጻጺኣ ተለላ። ቋቋ ኣቢልካ። ኣሐጒሰካ ዶ? ቋንቋ ሕዝ ተብልያ ቆብ፣ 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 ቆብ። በቃ። ሸይፈካ እንድየ ዘለኹ። ግን ስምዓኒ፣ እታ ቆልዓ ዓያል ኣለዋ፣ ከይትድርበሽ ኮይሱ ዶ? ጽባሕ ንጎ ከይትሸኽላ ደይ ጉዳይካ ከይትኣቱ። ኣታ፣ ገለስ ኮሉልካ። እቲ ቋንቋኻስ ክኢለ እንተበልኳስ በቃ፣ ብሓደ ኣፍ ትውስድካ ትነግረኒኻ፣ በቲ ናተይ ግበር። በቲ ናተይ። ስምዓኒ፣ መጀመርያ ብዛዕባኣ ክትፈልጦም ዘለካ ነገራት ኣለዉ። ከይትሓስቦ ፍሊ ዓርከይ። ምሳይ ከይትበኣስ ዝዓርክነትና ከይትብተኽ። እንታይ ከይትሓስቦ? ፍሊ፣ ብዛዕባኣ ዝኾነ ሕማቕ ከይትዛረብ። ከይንቀያየም ኣነ ንስኻ። ኣነ እኮ ሕማቕ ኣይተዛረብኩን፣ ግን እቲ ሓቂ ክትፈልጦ ስለ ዘለካ እየ ዝነግረካ ኣለኹ። ደሓን፣ ደሓን፣ ደሓን። ካብኣ ዝሰማዕኩዎ ሓቂ ኣኽለኒ። ካብ ካልእ ሰብ ሓቂ ክሰምዕ ኣይደልን። ዋይ፣ እዛ ወዲ ተሸርሽራ። ዕያል ኣለዋ እኮ እየ ዝብለካ ዘለኹ። ዕየት ይሃልዋ፣ ኣባጊዕ ይሃልዋ፣ ንዓኻ እንታይ ይምልከተካ? ንሱ ንዓይ ዘገድስ። ተረዲኡካ? ሕጂ ከመይ ኢለ ኣብ ኢደይ የእትዋ፣ ከመይ ኢለ ናተይ ትኸውን፣ ከመይ ኢለ ውንና፣ ኣማኽረኒ እብለካ ኣለኹ። ተማኽረኒ ተኾንካ ኣማኽረኒ። ተዘይኮይኑ ኸዓ ብዛዕባ ክፉእ ከይዛረብካ ሱቕ በል። ኣንታ ሰብ ዝብሎ ዘሎ ክርድኦ ኣሎ። ሞተር ኣውሪዳ እኮ እየ ዝብለካ ኣለኹ። ናይ ምንታይ ሞተር? እንታይ ዝኾነ ሞተር? ስምዓኒ ዓርከይ፣ ብዛዕባ ክትፈልጦም ዘለዉኻ ነገራት ኣለዉ። ብዛዕባ ዝኾነ ሕማቕ ከይዛረብ። በቃ ኣኽለካ። ከም ኬፍካ ሳሕለ። ኣነ እኮ ጀማዓይ ስለ ዝኾንካ ገለ ኢለ ሓኪየካ ኣለኹ እምበር እንታይ ኖርማል ግደፎ። ኣታ ሓሪፍስ ሓሪፍ ደኣ። ኣታ ወዲ፣ ኣብኣ ከለኻ እኮ፣ ኣነ እኮ ፍሊ እንታይ ዝፈትወካ? ኣብኣ ከለኻ እታ ናተይስ ተራ ሓሳባይሲ ቆብ ተብለኒ ኾንካ። ሕጂ ከመይ ኢለ ሪኢኻ ኣለኻ? ናተይ ይገብራ፣ እ? ኣማኽር፣ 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 ህብ፣ ህብ፣ ኣነ ኸዓ ናብ ኣብጽሕ፣ ኣብጽሕ፣ ኣብጽሕ። ከመይ? እዚ ደኣ እሞ ሲምፕል እንድዩ፣ ምኽሪ ሞያውያን እኮ ቀይርክኒ ዝዓርከይ። ስማዕ እሞ ክሕክየካ ተረዲእካኒ። ሕጂ እውን ካብ ትካል ኣጎር ሓድሽ ብስራት ኣዳሊና ኣለና። ብሓንቲ ዘይቲ ዝፈለመ ፍርያትና ናብ 46 ፕሮዳክት ከም ዝበጽሐ ብሓጎስ ነበስረኩም። ኣጎር ዘይቲ ከም ዝፍለጥ 16 ባህላዊ ፍርያት ዘለዎም ኣዝርእቲ ኣቃሚሙ ዝተዳለወ ዘይቲ እዩ ነይሩ። ሕጂ ግን ንጠለባትኩም ከም ዘለዎ ወሲድና 16 ዓይነት ቀመማት በበይኑ ኣዳሊናልኩም ኣለና። ብመልክዕ ጭቃ ዝተዳለወ ሽዱሽተ ፍርያትና፣ ዘይቲ ጋባ፣ ዘይቲ ኣዝማሪኖ፣ ዘይቲ ኮኮናት፣ ዘይቲ ኣቨካዶ፣ ብሓንሳብ ናብ ቆርበትና መልት ዝገብር ተጸቒጡ ምስ ጥዑም ባህርያዊ ጨንኡ ዝተዳለወ እዩ። ኣይትሰከፉ፣ ካብ ኬሚካል ወጻኢ ኦርጋኒክ ከም ዝኾነ ክተረጋግጹ እውን ንሕድሕዱ ባዕልኻትክን ኣቃሚምክን ብመልክዕ ኮክቴል ኣዳሊኽን ንጨጉርኽን መግቢ ክትምግብኦ ትኽእላ። ኣብ ኩሉ ናይ ሓበሻ ድኳናት ብዘይ ዝኾነ ጸገም ክንረኽቦ ንኽእል። ከምኡ እውን ኣከፋፈልቲ ኣድራሻና ተወከሱ። ኣጎር ምስ ሓድሽ ፍርያት። ዋ፣ ኣበይ ኣምሲኽቲ? ቀስ በል ሓራይ፣ ሽምካ ኣለኒ። ኣቲ ትሓፍሪ እንዲኺ? ሰብኣይ ሙሉእ ኣብ ገዛ ኮፍ ኣቢልኪ ኣብ ደገ ኣምሲኺ ትመጽእ። እንታይ ኮይነ ኢለ ክሓፍር? ምምሳይ ብኣይ ድዩ ተጀሚሩ? ኣቲ ስነ ስርዓት ጌርኪ መልስለይ፣ ኣበይ ኣምሲኺ ድብለኪ ዘለኹ? ኩዕሾ ክርኢ ኣምስየ። ይላገጽ ኣይኮንኩን ዘለኹ፣ ኣበይ ኣምሲኺ? ራእሲ ሓሚሙስ ከተሓምሞ ኣምስየ። ማዕረ ዶ ኮይንና? ሕጂ ከ መልሲ ረኺብካ ዶ? ዋቲ ንዒ! ኣቲ ሳምሪ! ኣቲ ሳምሪ ክፈትዮ እሞ ሓንሳብ ክንዘራረብ። ነጊረካ እየ ናብዛ መደቀሲ ክትኣቱ ከም ዘይትኽእል። ሕጂ በጃኻ ኣይትረብሸኒ። ከዕርፍ እየ ንገዛይ መፂአ ዘለኹ ሓራይ። ኣቲ ሳምሪ ሓንሳብ ክፈትዮ። ክሳብ መዓስ ከምዚ ጌርኪ ክትቀፅዕኒ? ኣነ እኮ ካብ ጌጋይ ተማሂረ እየ። ንስኻ ፈጺምካ ትመሃር ሰብ ኣይኮንካን፣ ኣይኣምነካን እየ ሕራይ። ኣቲ ሳምሪ ተማሂረ እየ በጃኺ ኢለኪ። ካብ ሕጂ ተሞትኩ ኩዕሶ ይርእኒ። እስከ ሕራይ ናይ ብሓቂ እንተኾንካ ሮናልዶ ይሙት እስከ በል። እንታይ? ርኢኻ? ብኡ ምምሓል ክንዲ ዘሰንበደካስ ክጎርፎ ኢልካ ንኸመይ ኢለ እየ ክኣምነካ? ኣቲ ሳምሪ ሃንደበት እኳ እየ በቲ ዝፈትዎ ኣጥቃዒ መሓል ስለ ዝበልክኒ እኮ እየ። ኣይትረብሸኒ ጥራይ ሕጂ ሕራይ ኣደቅሰኒ። ሳሎንካ ኸኣ ትጽበየካ እያ ደላ። ሳምሪ፣ ካብዚ ንላዕሊ ክጽመመኪ ይክእልኒ። እንተ ክኢለ ደገ ከይደ ክሓድር ክእል እየ፣ ሓራይ? ሕጂ ሕማቕ መጽያ። ኣቲ ትኸፍትዮ ዲኺ ትኸፍትዮ? ክትከይድ ተደሊኻ ክትከይድ ትኽእል ኢኻ። ናብዚ ገዛ ዝመጹ ብዙሓት ከም ዝኾኑ ከኣ ኣይትረስዕ ኢኻ፣ ሓራይ? ንስኺ ደኣ ከተጸልኒ ዲኺ ተዓጢቕኪ ዘለኺ? በል ከርእየኪ ብሓደ ኣለና። ናይ ብሓቂ ዶ ገብሮ ኸውን? ኣይከይድን እባ ኸውን። እውይ። ኢታ ዓርኩ። ዋ። ኣታ ደኣ ቢራ ጥራይ ኮንካ። ንዓባ በጃኻ ከብድኻ ተነፊሕካ ከይትኮስ። እንታይ ዛዕሊ ድኻ ሓስበ? ከም ኬፍ ዝሃበካ ሕሰባ። ኣነ ግን ከም ጆክ ሓሲበያ ነይረ። ሜዳ ዝጋ። የላ ሜዳ ዝጋ። ደስ ይላል። እምባ። እንታይ ትኾን ኣለኻ? እንታይ ምዃንካ ዝግምት ዶ ሓተካ ኣለኹ? ግን ካብ ድመጽእ ከኣ ኣፍ ኣፈይ ትብለኒ ኣለኻ። እንታይ እሞ፣ ኣነ ወላ ሓንቲ ዘይኮንኩ፣ ከምዚ ከማኻ ግን ኣነ ዓርገ ኣይክእልኒ። እንታይ ክትብል ከም ዘለኻ ኣይተረድኣንን። ክርድኣካ እንድሕር ደልየ፣ ከመይ ኢለ ክርድኣካ ይኽእል? ኣታ ወዲ ዝኾንካዮ ነገር ተልዩ ንገረኒ። እንተደይኮይኑ ከኣ ሰልቸካ ተኾይነ ክኸይድ። ኣማን ዲኻ ክትከይድ ደሊኻ? ነብስኻ ትጀምዓል። ዓርኩ እንታይ ኢኻ ጎቦ ጎቦ ትብል? ዝኾንካዮ ነገር ተሊካ ግልፂ ኮንካ ትዛረብ። ግደፈና ያኽ። ኣነ እንታይ ይብል? ንስኻ ኢኻ ክኸይድ ደልየ ትብል ዘለኻ። እሞ ዘረባኻ እኮ እየ መትሓዚ ስኢነሉ። ከማስ፣ ኣብዚ ዓርኪ ምትሓዝካ ማለት እዩ። ንዓይ ብሓደ ፋራ ክትዝግኣኒ ገለ ማለት እዩ። ማራ እንድያ መስሓቕ፣ ማራ እያ ስሒቓትኒ። ኣታ ነቲ ርእሶም ጥራይ ከይትኸውን። ሽሙ ይኹን፣ ዘለና እዩ። ዋይ፣ እዛ ወዲ ተሸርሽራ። ወረሶ እሞ እንታይ ጌርካ ንዓኻ? እንታይ ከም ዝገብረኒ? ጠቢካ ማዲ። ማን እንታይ? ባዕልኻ ኣመሪካ ይብከ። ንመን? ብዛዕባ ሉል ዲኻ ዛርብላ? ብዛዕባ እንዳ? እ? እሞ ንዓ ደኣ ንስኻ እምበር ኣነ እንዶ መሪቐ ሂበ እየ። ዶስ ተጣዒስካ ኢኻ? መን? ኣነ? ኣነ ነገር ኣይደየ። እሞ ኣሊክ ተኾንካ ደኣ ስቕ በል። እንታይ ደኣ ዛርባ ኣላ? ኣረ ፊዳ ዓርከይ፣ ሓንቲ ሊንጆ ቆልዓ ምሳይ ጅር ነበረት። እሞኻ ብሓደ ፋራ ክትትከኣና ከላስ ናይ መዓልቲ። እሞኻ ቀንዲ ዘጋፊና ሎምሲ። በስ ዓርከይ፣ እያ እዚ ከመይ ይተግገኒ? ስምዓኒ ዓርኩ፣ ምስኣ ተወዲእኻ ፋራ ይደውራ፣ ወላ ፕሮፌሰር ድዩ ወላ ገለ ደውራ ንዓኻ ኣይምልከተካን። ግዜ ከዳዕ። ኣባ ሓንቲ ግራም። ኣንታ ኣነ ሕጂ ስታ ክገብር ኢኻ ደልየኒ ዘለኻ? ዝገብሮ? ዝገብሮ እኳ ጌርካ ግን። እንታይ ግን? ቀኒኻ ዲኻ? ተቐኒኻ ንገረኒ ዝኾነ ነገር ክንገብር። እወ ክብለካ እሞ። ሕጎስ ኢኻ እንዳ። እሞ ተዘይቀኒኻ ራስ ቅበር። ኣንታ እወ ቀኒዐ፣ ሕርት ገበር። ከምኡ በል። መን ነው ኢላሪ? ናይ ወላ ሓንቲ እኳ ኣትሌቲካ ደ። ምዃን ዓይክ ኢለኻ ምስኡ ክርእየካስ፣ ኣበይ ደስ ብለኒ። እሞ ትሕብያ ዝኾንካስ ንምንታይ ከሊኻ? ማለት እያ ዝፈልጠኛ። ዘይኻ ዘይከውን ትኽእል። ሕጂ ግዛ ስማን። ገለ ነገር እስከ ንግበር፣ እንታይ ጀማሚሮም ድዩ? ዳርጋ። ኣይ፣ ማለት እዩ ዳርጋ። ኣበይ ለኣርገ ገለ ንግበር ኢልካ እዩ እዚ። ኣነ ብፋራ ክትከኣኒ ወላ ሓንቲ ይወሓደል። ማዕ! ኮይሶም ጸገም የለን ዓርኩ። ኣነ ክሕግዘካ እየ። ግን ንስኻ ብኣይ ምውርዝ ኣይትኽእል ኮይስ? ኣይ፣ ኣበይ ለኣርገ። ወላ ገጽ ብዛዕባ ከም ዝራብ። ገለ ግን ንገብር ኣለና። ደሓን ኣብሽር ዝዓርከይ። ክንፍትን ኢና። ግን ከምቲ ትሸየፍክዎ፣ ማራ እያ ሓቢዋ ዘሎ። ንሳ እንድዒ እምበር ንሱ ኢኻ ዛረብ ዘለኻ። ኣታ ዛራ ኣመዳ፣ ኣታ ምስ መን ነይራ እያ ናበይ ወዲቓ ዘላ? ባዕ! ጀሚራትካ ኸኣ እዛ ትምክሕቲ ባዕ። ኣብ ድኾነ በቃ ደይስልችወካ። ቢዳሪ። ኣነ ብዙም ገዝሜና። ጥራይ እዚ ገለ ፍሉይነት ተኣምራት ተርእየኒ ኣለካ። ሕራይ ዛሪ። ኮይስ ግን ባዕ። ከመይ ኢና ክንገብር? ምሽ ኣለካ ከምዚ ትፋራ ብዛዕባ ገለ መለ ዝኾነ ሕማቕ ነገር ክኽልሞ ይደሊ። ስለዚ ከመይ ኢና ክንገብር? ግን ደሓንካ ድኾነ ሓሳብ ኣላትኒ። ኣዛ ዋላ ኣገይ ንዓባ። ብሓደ ፋራ ንሕና ዝተሸዊድና ንጠፍእ። ቅድሚ ምኻድካ ዶ ሓንሳብ ክንዘራረብ? ትማሊ ዶ እዚ ኩሉ ክንዘራረብ ክብለኪ ገጽ ኣይከላእኽን። ሎሚ ደኣ እንታይ ተረኺቡ? ኣነ እኮ ከምዞም ዝሰልጠኑ ሰባት ኣብ ጣውላ ሽግርና ንፍታሕ እየ ዝብል ዘለኹ። እሱ ጽቡቕ ሓሳብ መስለኒ። ግን ከኣ ሓጺር ክዳን ተኸዲንካ ኣብ ዓራት ዝፍታሕ እባ ቀጻልነት ኣይህልዎን እዩ። እንታይ ኢልካ? ኖ፣ ጽቡቕ። ንዘራረብ እዩ ዝብለኪ ዘለኹ። ስማዕ ዮነይ፣ ንስኻ ንዓኻ ዝቐጻዕኩ መስለካ ኸውን። ኣነ ግን ነብሰይ ክቐጽዕ ቀንየ። ከመይ ማለት? ኣነ ደይኮንኩን ኣብ ሳሎን ክድቅስ ቀንየ? ኣነ ኸ ልበይ ኣውዲቐ ኣብ ዓራት ዝደቀስኩ መስለካ ኣሎ? ከምኡ ተኾንኪ ደኣ እሞ ንዓ እቶ ፍቕረይ ዘይትብልኒ? ንምንታይ ክልቴና ንሳቐ? ካብ ጌጋኻ ክትመሃር ኢለ፣ ማዕረ ክንደይ ከም ዘሕረርካኒ ክርድኣካ ኢለ። ንስኻ ግን ክሳብ ሕጂ ዝተረድኣካ ኣይመስለንን። ተረዲኒ፣ ተረዲኒ ፍቕረይ። ደሓር ከኣ ማዕረ ክንዱ ዘሕርቕ የብልክን። ሳሎን ጽቡቕ ጌራ ምሂራትኒ እያ ንዓይ። ካብ ሕጂ ንደሓር ግን? ሮናልዶ፣ ሮናልዶ ይሙት እብለኪ ኣለኹ፣ ኣነ ስም ኩዕሶ ትባል ከይጽውዕ። ብሓቂ እስከ በል። ሳምሪ ትሙት እናበልኩኺ፣ ዝቐነኹ እኮ ባዕለይ ዝፈልጦ። እንታይ ክደግም ሕጂ ኸ? ኣነ ክኣምነካ ዶ ኣለኹ ምቃለይ? በጃኻ ከይትሕፍረኒ። እመንኒ ኣሞረ፣ ከምታ ናይ መጀመርታ ፍቕሪ ፍቕሪ ከጻውተኪ እየ። ጥራይ ንስኺ ገዛይ ከም ዝናፍቕ ግበርኒ። ሕራይ፣ ሎማዓንቲ ከማን ደርሆ እየ ከድርረካ ሓሲበ ዘለኹ። ናይ ብሓቂ? ናይ ብሓቂ። እሞ ንእሽተይ ጉዳይ ኣላትኒ፣ ቅልጥፍ ኢለ ክምለስ እየ። ኣታ ፍቕረይ፣ ናበይ ክትከይድ? ምሽ ናፊቐካ እየ ዘለኹ። ፍሉይ ውህብቶ ካብ ትካል ኣሆ። ካብ ሎሚ ሽግር የለን፣ ካብ ሎሚ ዘጨንቕ የለን፣ ካብ ሎሚ ኣየናይ ድሕሪ ኣየናይ ኢና ክንገብሮ ዝብል ሕቶ ፍጹም የለን። ደረጃ ብደረጃ ተኸቲልኩም ጨጉርኹም ኣለይ መለይ ክትብሉ ትካል ኣሆ ብሉጽ ፍርያት ምስ ውሕሉል ኣጠቓቕማ ሰሪዑ ጀባህ ይብለኩም ኣሎ። ናሆ ደልየ እምበር ታይ ስኢነ። ኣሆ ኣብ ስኮትላንድ ዝፈሪ ኮይኑ፣ ኣብ ሙሉእ ዓለም ዘለኹም ኣከፋፈልቲ ክትእዝዙ ምስ ትደልዩ፣ በዚ ብታሕቲ ተዘርዚሩ ዘሎ ቴሌፎንና፣ ዌብሳይትና ክትውከሱና ትኽእሉ። ዓማዊልና እውን ኣብ ሙሉእ ዓለም ኣብ ዘሎ ናይ ሓበሻ ድኳናት ተዘርጊሕልኩም ኣሎ። ስማዕ ፍሊ፣ ከይንበኣስ ኣነ ንስኻን ዝኾነ ሕማቕ ከይዛረብ። ዋ፣ ኣንታ ኣነ ንዓኻ ኢለካ እየ። እንታይ ኣነ ንስኻ እንታይ ድና? ጀምዓ። እሞ ጀምዓይ ሳክት ኣብ ደይከውን ነገር ኣብ ህጉም እንዳዳኸለ ሰኪተ ክሽይፍ ደሊኻኒ? ኣንታ ፍሊ፣ ብዛዕባ ሕልመ ምልሚ ግደፍ፣ ካልእ ነዕልል። ኮይስ ከልዮ። ዋ፣ ኣንዳ ደይ ሕማቕ ክሽይፍ ስለ ዘይደለኹ እየ እምበር ከም ኬፍካ። እሱ ደኣ ገጢሞ እንዳ ዓርኩ። ግንሲ ስለ ዝፈተኽዋ እዛ ቆልዓስ ናታ ሕማቕ ዝገበሮ ነገር ክሰምዕ ኣይደልን። ደሓር ከኣ በጃኹም ኣብ ማእከልኩም ኣይተእትዉና ዋ። እንታይ ማለት እዩ ንሱ? ወይ ንሳ ትብሎ ክኣምን ኣለኒ፣ ወይ ንስኻ ትብሎ ክኣምን ኣለኒ። ዋ፣ ስማዕ ዓርኩ፣ እንታይ ዘቐርቅር ኣለካ ኣብ መንጎ ክልቴና? ኣነ ክትቅርቀረለይ ኣይኮንኩን። ግን ብዛዕባኻ ሕማቕ ክነግረካ ኣይደልን፣ ተረዲእካኒ? ሓደ ሰብ ግን ኣሎ ዝግጥም ገለ። እንታይ? ኣነ ፈልጦ ድየ? ኣይትግጥሞን ኢኻ። ኣነ ከማን ኣይግጥሞን እየ፣ ተረዲእካኒ? ግን ከምዚ ፈታሒ ሽግር ገለ ዝበሃል ምሻ ኣሎ፣ ከምኦም እዩ። በስመ ኣብ ወወልድ ወመንፈስ ቅዱስ። ኣታ ሎሚ ከም ጥንቆላ ዝኣምን ሰብ ኣሎ ድዩ? ኣታ እዚ ጠንቋሊ ኣይኮነን ዘመናዊ ዝበሃል። ኣንታ ጽንሕ ኢልካ እስከ ተስማዓኒ ኢኻ። እንታይ ኢኻ ዘመናዊ? እዞም ከተማ ዝዓበኹም ጥንቆላ ትኣምኑ ዲኹም? ወለድና ቀደም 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 ዝገደፍዎ። ስምዓኒ፣ መርኣይ ምእማን እዩ ዓርኩ፣ ተረዲኻኒ? ኣነ ክዝበካ ኣይኮንኩን ዘለኹ፣ እቲ ሓቂ እየ ዝነግረካ ኣለኹ። ዘሜ ኸኣ፣ ተረዲኻኒ? እቲ ሓቂ እዩ ዝሕክየካ። ካበይ ኣምጺኡ ክሓከኒ? ናቱ ክእለት ኣለዎ፣ ተረዲኻኒ? ኣነ ንባዕለይ ኣይግጥሞን እየ፣ ግን ካብ ገለ ኣምጺኡ ገለ እንዲሕክየካ፣ ከምዚ ጥንቆላ ገለ ግን ከይመስለካ፣ ኮይስ ከይድርበሽ፣ ጥንቆላ ገለ ኣይኮነን። እዚኣስ ኣይውዕላን። ናብ ኣባ ደብተይ ደኣ ከይደ ማኸር እምበር፣ ናብ ጠንቋላይ ከይደ ማኸር። ዋንታ ሓወይ፣ እዚ እኮ ቀደም ቀደም ተገድፈ ባህሊ እዩ። እንታይ ዲኻ ትዛረብ ዘለኻ? መስለኒ፣ ዋ። ኣንታ ስምዓኒ እንዶ፣ ጠንቋላይ ኣይኮንኩን እብለካ ኣለኹ፣ እዚ ጠንቋላይ ኣይኮነን። ዋ። እዚ ፈላጥ እዩ ዝበሃል፣ ዘሜ እዩ ዝበሃል፣ ተረዲኻኒ? ዋ፣ ተደሊኻ ክትክልዮ እኮ ትኽእል ኢኻ፣ እንድሕር ጠንቋላይ ኮይኑ ተሰሚዕካ፣ ተረዲኻኒ? እውን እስከና ከሊኻ ክትምለስ ትኽእል ኢኻ። ዋ፣ እንታይ ኣዛረበካ ሕጂ፣ ሕጂ ዘይገድፎ? እንታይ ይዛረብ ኣለካ? ዕድሜኻ ሙሉእ ኸኣ ናይ ሓሶት ህይወት ትነብር። እንታይ ማለትካ እዩ? ዋ፣ ተፍቅራ እንዲኻ ንብል። ጽቡቕ ኣለኻ፣ ወይ ኣፍቅራ። ንስኻ ኸ ተፍቅረካ ገለ ትደሊ ኢኻ ምሽ? ሂናይ ደኣ፣ ደልወ። እሞ እቲ ሓቂ ክትፈልጦ ኣለካ። ካብ ሓቂ ትተሓባእ። ኣብ መወዳእትኡ እዛ ቆልዓ ሑብ ንሑብ ጌራ ጽባሕ ንጎ ከይትኽለየካ። እንታይ ክትረክብ? ኾን ባይታ ኣንታ ፊልድ ዓርከይ። እንዳረኣኻኒ ከመይ ከም ዘለኹ። ኣታ ኣነ ደኣ ክረክብ። ግን ክትፈልጦ ደለካ፣ ንሳ እምበር ኣነ ኣይኮንኩን ክኽልየካ ንበካ ኣለኹ። ተረዲእኒ፣ ግንሲ ግን ዝበሃል ነገር የለን። ዋ፣ ኣነ ነግረካ ኣለኹ። ጽባሕ ንጎ መስሓቕ ሸራፋት ከይትኸውን። እሱ ሓቅኻ ኢኻ። ወረ ዓድና እንተሰሚዖም ብሕሜታ ክቕጥቅጡኒ እዮም። እሞ ኣነ እኮ ከምኡ እየ ዝብለካ ኣለኹ። ሕሰብ እስከ፣ ንምንታይ እሳ፣ ንምንታይ ዕላማ እዚ ናቶም ዘረባ ከይትሰምዕ ገለ ኢላትካ? ኣንታ ሓቅኻ ኢኻ እኮ እዚኣ ዘይሓሰብኩላ። ኣይተረድአኒ እዚኣስ። እንታይ ኮይና ትኸውን? ኣነ እውን ከም ጀማዓይ መጠን ከ እየ ዘሕክየካ ዘለኹ እሱ ፈሊጠ። ብሓፈሻ ብሓደ ኬድና ናብ ዘሜ ኩሉ ነገር ክንፈልጦ ኢና፣ ተረዲኻኒ? ሽዑ ክትክልያ ዲኻ ክትቅጽል ዲኻ ምስኣ ንዓኻ ምልከት። እቲ ወዲ ክንረኽቦ ኢና፣ ተረዲኻኒ? ንስኻ ከይትስለ ከምዚ ይቅበላ። ኣበይ ከይዱ ኸዚ? ጣዕሱ! ጣዕሱ! በስመ ኣብ ወወልድ ወመንፈስ ቅዱስ። ኦ ፈጣሪ ኣቦይ፣ ኦ ፈጣሪ ኣቦይ፣ ዝበሉኻ ኩሉ ሓሶት ይበለኒ፣ ሓሶት ይበለኒ። ኣንታ መድኃኔ ዓለም ኣቦይ፣ ሓሶት ይበለኒ፣ ሓሶት ይበለኒ። ኣታ ግና ኣበይ ጠፊእኻ ቀኒኻ? ዋእ፣ ሞባይልካ ከይትቕበላኒ ኢኻ። ይቕሬታ ግበርለይ። ኣብ ስራሕ ስለ ዝቐነየኒ። ደሓን ዲኻ? ከመይ ቀኒኻ? ኣዕሩኽትኻ ድዮም ዝኾነ ነገር ኢሎምኻ? ወላ ሓንቲ ይበሉኒ። እንታይ ክብሉ ትጽበይ? ሓቂ ንገረኒ፣ እንታይ እዮም ኢሎምኻ? ወላ ሓንቲ ይበሉኒ። ኣነ ግና ሓንቲ ሕቶ ክሓተኪ። እሺ፣ ጸገም የለን። ውላድ ኣለትኪ ድያ? እወ ኣላትኒ። እሳ ግን ቀደም እየ ወሊደያ። ሕጂ ግን ሲንግል እየ ዘለኹ። ሰሓሊ ለነ። ካብ ቀዳማይ ዝደሓራይ ኣገድድ። ቁሩብ። ንዓይ ከ ወሊደ ኢልኪ ትነግርኒ ዲኺ? ኣይ እንታይ ዶ ይስማዓኪ ዘሎ?